ክንፈትሕ ድማ ምስ ኣቦኻ ፍቕሪ ገበርካልና፣ ኣብ ማእኸልና ኾንካ ድማ ዓረቕካልና። ኦ ጎይታ፣ ነቶም ዝልምንኻ ስምዓዮም። ኦ ጎይታ፣ እዞም እንልምነካ እውን ኣይንከሰስ፣ ኣብ ግዜ ክስስ ኣብ ልዕሊ ጸላኢና ዓወት ሃበና። ካብ ምትላል ጸላኢ ክንሕሎ ዘየቋርጽ ጸሎት ሃበና። ኦ ዘለኣለማዊ ንጉስ ስማዕ። ንመበለታት ኣጸናንዕ፣ ንዘኽታማት ከኣ ተቐበል፣ ብሓጢኣት ንረኸሱ ምሕረት ከኣ ኣንጽህ፣ ንዓያሹ ኣለብም፣ ንጥፉኣት ምለስ። ኣብ ቤት ማእሰርቲ ንዘለዉ ኣድሕን። ኦ ጎይታናን ኣምላኽናን ብሩኽ መንግስቲ ናትካ እዩ፣ ንኹልና ጸጉዕ ኹነና። ወለኩልነ ኩን ጸወነ እስመ ለከ እግዚኦ ኣምላክነ መንግስት ብሩክ። ኣሜን። ኣሜን በሉ። መላእክተ ሰማይ በኪዳነ ቃሉ በስሉስ ኣካሉ ብኣማኑኤል ስሙ ብማርያም ወላዲቱ መሓሪ ኣምላኽ ይምሓረና፣ ይቕረ በሃሊ ኣምላኽ ይቕረ ይበለልና፣ ንጸድቀሉ ኣእምሮ ይዓድለና፣ መወዳእታ ኩልና የጸብቐልና፣ ነፍሲ ባርያኡ ሃረገ ወይኒ ገነት መንግስተ ሰማይ የዕርፈልና፣ ንዝሓዘኑ መጸናንዒ መንፈስካ ስደደልና፣ ሰላምካ ኣብዝሓልና ንበል። ኣቡነ ዘበሰማያት ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ፈተና